ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 17 መጋቢት 2023 ናብ ዝተዳለወ ዜናታት፣ ኤርትራ ነቲ ኣብ ልዕሊኣ ተነቢሩ ዘሎ እገዳ ዘይፍትሓዊ ብምባል ኣውፂኣቶ ዘላ መግለጺ፣ ግብፂ ጉዳይ ገድብ ሕዳሰ ንኹሉ ኣማራፂታት ክፉት እዩ ምባላ ንኢትዮጵያ ምቁጥዑ፣ ኣብ ትግራይ ውናት ዝተባህለ ተቃዋሚ ሰልፊ ህወሓት ስልጣን ክለቅቕ ዝሓትት ሰላማዊ ሰልፊ ምጽውዑ፣ ከንቲባ ከተማ ኣዲስ ኣበባ ኣዳነች ኣበበ ዝሃበቶ መግለጺ ንብዙሓት ተቃወምቲ ውድባት ኣምሓራ ኣቆጢዑ ተዋሂቡ ዘሎ መግለጺታትን ኣብ ሊብያ ጠፊኡ ዝጸንሐ ዩራኒየም ከም ዝተረኸበ ተገሊጹ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣመሓዳሪት ከተማ ኣዲስ ኣበባ ኣዳነች ኣበበ ብሰሉስ 14 መጋቢት ንቤት ምኽሪ እታ ከተማ ኣብ ዘቕረበቶ ናይ ምምሕዳራ ናይ ኣፈጻጽማ ስራሕ ጸብጻብ ብዛዕባ ጸጥታ እታ ከተማ ኣመልኪታ ዝሃበቶ መደረ ቁጥዐ ኣለዓዒሉ። እታ ከንቲባ ነቲ ጸብጻብ ኣብ ዘቕረበትሉ እዋን ስልጣን ብሓይሊ ንምቁጽጻር ካብ ገለ ክልላት ናብ ኣዲስ ኣበባ ፍልሰት ይግበር ኣሎ ክትብል ተዛሪባ እያ። ንሳ ብተወሳኺ ኣብ ቀረባ ግዜ ጀሚሩ ብህዝቢ ዝተመረጸ መንግስቲ ንምእላይ ስልጣን ብሓይሊ ንምቁጽጻር ነታ ከተማ ናብ ዘይምርግጋእ ንምምራሕ ዝዓለሙ ብድሆታት ገጢሞምና ኣለዉ ኢላ። ንሳ ብፍላይ ካብ ሓደ ሓደ ክልላት ናብ ኣዲስ ኣበባ ዝግበር ልዑል ፍልሰት፣ ናይ ኣኽራርነት፣ ጽልኢ፣ ህዝቢ ምስ ህዝቢ ምግጫው ዝግበሩ ብዙሓት ምንቅስቓሳት ክፍጸሙ ኣስተውዒልና ኢና ኢላ። ነዚ መግለጺ ተኸቲሉ ብማሕበራዊ ሚድያ ዝግበር ክትዓት ካብ ምንህሃሩ ብተወሳኺ ዝተፈላለዩ ውድባት ናይቲ ሃገር ተቃውሞታት ዘስምዕ መግለጺታት የውፅኡ ኣለዉ። ናይ ኣምሓራ ብሄራዊ ምንቅስቓስ ወይ ኣብን ተባሂሉ ዝፍለጥ ሰልፊ ናይታ ከንቲባ ጸብጻብ ብዝኾነ ይኹን መምዘኒ ተቐባልነት ዘይብሉ ናይ ዓለም ለኻዊ ገበን ጻውዒት እዩ ክብል ኮኒንዎ። ካብ ኣብን ብተወሳኺ ኢዜማ፣ መኢኣድ፣ ኢሃኣታ ዝተባህሉ ውድባት ነቲ መደረ ዘለዎም ብርቱዕ ተቃውሞ ኣቃሊሖም። ካብ ቀረባ ግዜ ጀሚሩ ተወለድቲ ኣምሓራ ናብታ ርእሲ ከተማ ንኸይኣትዉ ይኽልከሉ ከም ዘለዉ ዝገለጹ እዞም ውድባት መደረ እታ ከንቲባ ናዕቢ ከለዓዕል ዝኽእል እዩ ክብሉ እዮም ተሰሚዖም። ኤርትራ እገዳ ብባህሪኡ ኣረሜናውን ኢሰብኣውን እዩ፣ ብሓባር ንማሕበረ ቁጠባዊ ምዕባለ ሓደ ህዝቢ ይቐጽዕን የዳኽምን እዩ ብምባል ነቲ ኣብ መበል 35 ስሩዕ ኣኼባ መራሕቲ ሃገራት ኣፍሪቃ ሕብረት ኣፍሪቃ ኣብ ልዕሊ ኤርትራን ካልኦት ሃገራትን ዝተነብረ እገዳ ብቕልጡፍ ክለዓል ዝጸውዐ መግለጺ ክትንእድ እንከላ፣ ነቲ ኣብ ልዕሊ ገለ ላዕለዎት ትካላታን ላዕለዎት ሰብ መዛን ወሪዱ ዘሎ እገዳ ዘይፍትሓዊ ብምባል መረረኣ ኣስሚዓ። ኣብቲ ኣብ ዕላዊ መርበብ ሓበሬታ ሚኒስትሪ ዜና ኤርትራ ወፂኡ ዘሎ ናይ ኤምባሲ ኤርትራ ኣብ ኣሜሪካ መግለጺ፣ እገዳን ቁጠባዊ ኲናትን ነቶም ንህዝቦም ዝጠቅም ናጻ ሃገራዊ ፖሊሲታትን መደባትን ዝኽተሉ ኣህዛብ ንምግፋዕን ንምፍርራሕን ዝዓለመ እዩ። ከምዚአን ዝኣመሰላ ሃገራት ግዳይ ዝኾናሉ ምኽንያት ድማ ርእሲ ምርኮሳን ሓበራዊ ረብሓ ዝርከበሉ ምሕዝነታት ክህሉ ኣለዎ ዝብል ፖሊሲታት ብምውሳድ ድሕነት ህዝበን ስለ ዝሓለዋ እየን። ኤርትራ ኣብ ምድብ ናይተን ከምዚ ዓይነት ፖሊሲ ዝወሰዳን ዝኽተላ ዘለዋን ኣብ ምዕባል ኣብ ዝርከባ ሃገራት እያ ትኣቱ ብምባል እቲ ናይ ኤርትራ መግለጺ ነቲ ብኣሜሪካን ካልኦት ሃገራት ምዕራብን ዝወረደ እገዳ ዘይፍትሓዊ ክብል ጠሪዑን ኮኒኑን ኣሎ። ኤርትራ ኣብቲ ካብ ወርሒ ሕዳር 2020 ጀሚሩ ኣብ ትግራይ ንክልተ ዓመታት ዝተኻየደ ኲናት ኣብ ዝተፈጸሙ ግህሰት ሰብኣዊ መሰላት ኢዳ ሓዊሳ ብዝብል ኣብ ልዕሊ ሓይልታት ምክልኻል ኤርትራ፣ ህግደፍ፣ ብህግደፍ ዝውነን ዓቢ ንግዳዊ ኮርፖሬሽን ቀይሕ ባሕርን ማዕከን ሕድርን እገዳ ክግበር እንከሎ፣ ኣብ ውልቀ ሰብ መዚ ድማ ኣብ ልዕሊ ሓላፊ ሃገራዊ ድሕነት ኤርትራ ብሪጋዴር ጀነራል ኣብርሃ ካሳ እነማርያምን ሓላፊ ቁጠባዊ ጉዳያት ህግደፍ ሓጎስ ገብረሂወት ወልደኪዳንን እገዳ ተነቢሩ ከም ዝነበረ ይዝከር። ሕብረት ኣፍሪቃ ከኣ ካብቲ ካብ 5 ክሳብ 6 ጥሪ 2022 ኣብ ኣዲስ ኣበባ ዝተኻየደ መበል 35 ስሩዕ ኣኼባ መራሕቲ ኣባል ሃገራቱ፣ ኤውሮጳን ኣሜሪካን ኣብ ልዕሊ ኤርትራ ዘንበሮ እገዳ ከልዕሎ ብምጽዋዕ፣ ንሃገራት ዚምባብዌ፣ ደቡብ ሱዳንን ኤርትራን ዘለዎ ደገፍ ገሊጹ ነይሩ እዩ። ሚኒስተር ጉዳያት ወጻኢ ግብጺ ሳምሕ ሹክሪ ኣብ ጉዳይ ዓብዪ ግድብ ሕዳሰ ኢትዮጵያ ኩሎም ኣማራጺታት ክፉታት እዮም ምባሉ ንኢትዮጵያ ኣቖጢዑ። መንግስቲ ኢትዮጵያ ሓላፍነት ዝጎደሎ እዩ ዝበሎ መግለጺ ግብጺ መዓስ ከም ዝተዋህበ ንጹር እኳ እንተዘይኮነ፣ ሚኒስተር ጉዳያት ወጻኢ ኢትዮጵያ ግን መግለጺ ሳምሕ ሹክሪ ካልእ መፈራርሒ ግብጺ እዩ ክብል ነጺግዎ ኣሎ። ሳምሕ ሹክሪ ኣብ ዝሓለፈ ሰሙን ህንጸት እቲ ግድብ ኣብ ድሌት ግብጽን ሱዳንን ዓብዪ ተጽዕኖ ከም ዘይፈጥር ኢትዮጵያ ከተረጋግጽ እንተዘይክኢላ፣ ግብጺ ድሌት ህዝባ ከተኽብር እያ ምባሉ ይግለጽ። ሳምሕ ሹክሪ ብ9 መጋቢት 2023 ምስ ኬንያዊ መዘንኡ ኣልፍረድ ሙቱወ ኣብ ካይሮ ኣብ ዝሃቦ ጋዜጣዊ መግለጺ፣ ኢትዮጵያ ድሌታት ናይ ክልቲአን ታሕተዎት ተፋሰስ ሃገራት ኣብ ግምት ክተእቱን ጉድኣት ከይወርድ ክትገብር ኣለዎ ምባሉ መራኸቢ ብዙሓን ግብጺ ጸብጺበን እየን። ሹክሪ ወሲኹ፣ እዚ ዘይከውን እንተኾይኑ ግብጺ ብዘይ ዝኾነ ሕቶ ንጠለብ ህዝባ ከተኽብር እያ፣ ናብኡ ዘብጽሕ ስጉምቲ እውን ክትወስድ እያ ኢሉ። ሚኒስትሪ ጉዳያት ወጻኢ ኢትዮጵያ ብወገኑ ትማሊ ሓሙስ ኣብ ዘውፅኦ መግለጺ፣ ምፍርራሕ ግብጺ ንቻርተር ውድብ ሕቡራት ሃገራትን ሕብረት ኣፍሪቃን ኣፍሪቃን ብቕሉዕ ዝጥሕስን ኢትዮጵያ፣ ግብጽን ሱዳንን ንዝኸተሞ ስምምዕ ዝጥሕስን እዩ ኢሉ። ግብጺ ብምፍርራሕ ድሌታታ ከተተግብር ኣይትኽእልን እያ ዝበለ ሚኒስትሪ ጉዳያት ወጻኢ ኢትዮጵያ፣ እቲ ጉዳይ ዝምልከቶም ኣካላት ኩሎም ግብጺ ንመምርሒታት ኣህጉራዊ ዝምድናታት ትጥሕስ ምህላዋ ክግንዘቡ ኣዘኻኺሩ። ሰለስቲአን ሃገራት ብምክብባርን ምትእምማንን ኣብ ትሕቲ ጽላል ኣፍሪቃዊ ሕብረት ዘተ እንተዝገብራ እውን ምርድዳእ ክብጻሕ ከም ዝኽእል ብምግላጽ ንኹሉ ዘዕውት ስምምዕ ክብጻሕ ጸዊዑ። ኣብ ዝሓለፈ ሰሙን ግብጺ ጉዳይ ግድብ ሕዳሰ ቀዋሚ ኣጀንዳ ቤት ምኽሪ ሃገራት ዓረብ ክኸውን ምግባራ ንመንግስታት ግብጽን ኢትዮጵያን ዘሰሓበ ካልእ ጉዳይ እዩ ነይሩ። ንመሪሕነት እቲ ቤት ምኽሪ ካብ ተወካሊ ሊብያ ዝተረከበ ሚኒስተር ጉዳያት ወጻኢ ግብጺ ሳምሕ ሹክሪ፣ ቤት ምኽሪ ሚኒስተራት ጉዳያት ወጻኢ ሃገራት ዓረብ ግድብ ሕዳሰ ኢትዮጵያ ቀዋሚ ኣጀንዳ ቤት ምኽሪ ሃገራት ዓረብ ክኸውን ብውሳነ ኣሕሊፉ እዩ። ጉዳይ እቲ ግድብ ቀዋሚ ኣጀንዳ እቲ ቤት ምኽሪ ኮይኑ ምውሳኑ ማሕበር ሃገራት ዓረብ ንመሰላት ግብጽን ሱዳንን ንምሕላው ዘለዎ ተወፋይነት ዘርኢ እዩ ድማ ኢሉ። ሳምሕ ሹክሪ፣ ኢትዮጵያ ምስ ግብጽን ሱዳንን ሓቋፊ ኣብ ዝኾነ ሕጋዊ ስምምዕ ከይተበጽሐ ህንጸት፣ ምምላእ ማይን ስርሓትን እቲ ግድብ ቀጺላ ኣላ ክብል ከሲሱ ነይሩ እዩ። ኢትዮጵያ ንውሳነ ማሕበር ሃገራት ዓረብ ስዒባ ብመንገዲ ሚኒስትሪ ጉዳያት ወጻኢ መልሲ ክትህብ እንከላ፣ ጉዳይ ኣባይ ወይ ኒል ኣብ መንጎተን ሃገራት ብዝካየድ ዝርርብ ዝፍታሕ ምዃኑ ብምጥቃስ ንውሳነ እቲ ማሕበር ተቓዊማ። ኣብ ትግራይ ክልላዊ ተቓዋሚ ሰልፊ ውድብ ናጽነት ትግራይ ኣብ ርእሰ ከተማ እቲ ክልል መቐለ ንህወሓት ካብ ስልጣን ክወርድ ዝሓትት ሰላማዊ ሰልፊ ክካየድ ጸዊዑ። ውድብ ናጽነት ትግራይ ኣብቲ ዘውጽኦ መግለጺ፣ ንኹሉ ዝሓቁፍ ግዝያዊ ህዝባዊ ክልላዊ መንግስቲ ክቐውም እውን ጠሊቡ። እቲ ተቓዋሚ ሰልፊ፣ ህወሓት ንልዕሊ 30 ዓመታት ንትግራይ መሪሑ ግዳይ ኲናትን ሞትን ከም ዝገበራ ዝኸሰሰ ኮይኑ፣ ዕድል እቲ ክልል ኣጸልሚቶም ሕጂ እውን ንብሕቶም ከመሓድርዋ ይሸባሸቡ ኣለዉ ክብል እውን ነቒፉ። ህዝብና ነዚ ጉጅለ ብሰላማዊ ቃልሲ ካብ ስልጣን ኣልዩ ናተይ ዝብሎ ህዝባዊ መንግስቲ ክተክል ግድን እዩ። ውድብና ሰልፊ ናጽነት ትግራይ ድማ ሰላማዊ ሰልፊ ኣብ ከተማ መቐለ ክካየድ ነዚ ኣብ ምጽዋዕ ሓላፍነት ክወስድ ወሲኑ ይብል እቲ መግለጺ። ሰለስተ ብሄራውያን ውድባት ትግራይ ኣብ ኣፈታትሓ እቲ ንልዕሊ 2 ዓመት ዝቐጸለ ደማዊ ኲናትን ምሕደራን ክልል ትግራይ ኣመልኪቶም ንኹሉ ዝሓቁፍ መሰጋገሪ መንግስቲ ክምስረት ክሓቱ ጸኒሖም እዮም። ኣብዚ ቀረባ እዋን እውን ህዝባዊ ዋዕላታት ከይገብሩ ብህወሓት ከም ዝተኸልከሉ ከሲሶም ነይሮም። እንተኾነ እቲ ክልላዊ መንግስቲ ኣድላይ ሰነዳት ኣየማልኡን ዝብል መልሲ ይህቡ ኣሎ። ሰብ መዚ ትግራይ ንብሄራውያን ፖለቲካውያን ውድባት ትግራይ ንህዝባዊ መኸተና ንምትዕንቓፍ ምንቅስቓስ የካይዱ ኣለዉ ኢሎም ብምኽሳስ ካብ ተግባሮም ክቑጠቡ ከጠንቅቑ ጸኒሖም እዮም። ገሊኦም ስግግር መንግስቲ፣ ገሊኦም ድማ ስሙር መንግስቲ ይጣየስ ዝብል ቀይዲ በተኽ ሓሳባት ሒዞም ምንቅስቓስ ካብ ዝጅምሩ ነዊሕ ገይሮም ኣለዉ ክብሉ እውን ከሲሶም ነይሮም እዮም። ኣብ ዝሓለፈ ሰለስተ ብሄራውያን ውድባት ትግራይ ማለት ውናት፣ ሳልሳይ ወያነ ትግራይን ባይቶና ዓባይ ትግራይን ነቲ ግዝያዊ መንግስቲ ንምምስራት ዝቖመ ኣተሓባባሪ ኮሚተን ሓፈሻዊ መስርሕ እቲ መስርሕን ዝቃወም መግለጺ ኣውጺአን ነይረን። ንምብራቓዊ ክፋል ሊብያ ዝቆጻጸሩ ዕጡቓት ሓይልታት ነቲ ኣብ ዝሓለፈ መዓልታት ከም ዝጠፍአ ዝተገለጸ 2 ቶንን ፈረቓን ዩራንየም ከም ዝረኸብዎ ገሊጾም። እቲ ኣጽዋራት ኒውክለር ንምስራሕ ክውዕል ዝኽእል መዓድን ኣብ ዶብ ጫድ ከም ዝተረኸበ ሓላፊ ኣሃዱ ሜድያ እቶም ዕጡቓት ሓይልታት ሓቢሩ። ዓለም ለኻዊ ትካል ምቁጽጻር ኣቶሚካዊ ጸዓት ነቲ ጸብጻብ ንምርግጋጽ ይሰርሕ ምህላዉ ኣፍሊጡ ኣሎ። እቲ ትካል ምቁጽጻር ኣቶሚካዊ ጸዓት ውድብ ሕቡራት ሃገራት መርመርቱ ኣብ ፈለማ ናይዚ ሰሙን ናብታ ሃገር ድሕሪ ምብጽሖም ኣብ በራሚል ተኸዚኑ ዝነበረ መዓድን ከም ዝተሰወረ ገሊጹ ነይሩ እዩ። እቲ ዩራንየም ተኸዚኑሉ ዝነበረ ከባቢ እውን መንግስቲ ዝቆጻጸሮ ኣይነበረን። እቲ ዝተሰወረ ዩራንየም ዘይተጻረየ ኮይኑ ኣብዚ ደረጃ ኒውክለራዊ ኣጽዋር ንምስራሕ ክውዕል ኣይክእልን እዩ። ምስ ዝጻረ ግና ንፕሮግራም ኒውክለራዊ ኣጽዋር ክውዕል ከም ዝኽእል ክኢላታት እቲ ዓውዲ ገሊጾም። ሊብያ ኣብ ታሕሳስ 2003 ኣብቲ ኮሎኔል ሙዓመር ቀዛፊ መራሒ እታ ሃገር ዝነበረሉ እዋን ኒውክለራዊ፣ ባዮሎጂካውን ኬሚካላውን ኣጽዋር ምውጋዳ ይዝከር። ስርዓት ኮሎኔል ሙዓመር ኣልቀዛፊ ኣብ 2011 ካብ ስልጣኑ ድሕሪ ምእላዩ፣ እታ ሃገር ኣብ መንጎ ፖለቲካውን ወተሃደራውን ተቐናቐንቲ ሓይልታት ኣብ ዝካየድ ኲናት ተሸሚማ እያ ዘላ። ኣብዚ እዋን እታ ሃገር ኣብ መንጎ እቲ ኣብ ርእሰ ከተማ ትሪፖሊ ዝርከብ ዓለም ለኻዊ ኣፍልጦ ዝረኸበ መሰጋገሪ መንግስትን ኣብ ምብራቓዊ ክፋል እታ ሃገር ዝርከብ ካልእ ንነብሱ መንግስቲ ዝጽውዓ ኣካልን ኣብ ክልተ ተገሚዓ እያ ዘላ። እቲ ዩራንየም ዝተሰወረሉ ደቡባዊ ክፋል እታ ሃገር ካብ ቁጽጽር ክልቲኦም ወገናት ወጻኢ እዩ። እቲ ንምብራቓዊ ሊብያ ዘመሓድር ዘሎ ስርዓት ዝድግፍ ብሃገራዊ ሰራዊት ሊብያ ዝፍለጥ ሓይሊ እዩ ነቲ በራሚል ከም ዝረኸበ ኣፍሊጡ ዘሎ። ሃገራዊ ሰራዊት ሊብያ ጥምረት ወተሃደራዊ ኣሃዱታት ኮይኑ ንከባቢያዊ ዓሌታውን ምልሻታት ሰላፍን ዘጠቓልል ብፊልድ ማርሻል ኸሊፋ ሓፍተር ዝምራሕን እዩ። ኸሊፋ ሓፍተር ገዲም ኣባል ሰራዊት ሊብያ ኮይኑ ሓደ ካብቶም ብ1969 ዕልዋ ብምፍጻም ንኮሎኔል ቀዛፊ ናብ ስልጣን ክመጽእ ዝሓገዙ እዩ። እቲ በራሚል ካብቲ ተኸዚኑሉ ዝነበረ ከባቢ ደቡባዊ ሊብያ ኣስታት 3 ኪሎ ሜትር ርሒቑ ከም ዝተረኽበ እቲ መግለጺ ይሕብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።